سلام سلام أملا علم كونكم نمربات سينما سمره تكاتل زلهم كبرات تعذبتنا كما يتوعلو نلومي بزعبا xxxTentacion استبهل أمريكا رابر درس استعوزنا لكم قريبنا لنا كسافة تايم مدبنا مسانا خطانحو بخبرنا عد ملو سمو جاسي دوين ريكاردو أونفروي زبال ኣብ 23 ጥሪ 1998 ኣብ ፕላንቴሽን ፍሎሪዳ ካብ ዱዌይን ኦንፍሮይን ክሊፓትራ በርናንድን ዝተባሃሉ ጃማይካውያን ወለዲ ዝተወልደ እዩ። ወላዲኡ ናብ ባሕጉን ተኸተልቲ ራስታ ማለት ራስታፋርያን ብምንባሮም ንወዶም ድሕሪ ደርፊ ቦብ ማርሊ ጃስህ ዝብል ስም እዮም ሂቦሞ። እቲ ዓሌታት ግብፂ፣ ሶርያ፣ ህንዲ፣ ጣልያን ከም ዘለዎ ዝንገረሉ xxxTentacion ነቲ ብኣቦ ጥራይ ዝውለድ ሓዊስካ ሰለስተ ኣሕዋት ዝነበርዎ እዩ። xxxTentacion ብሰንኪ ምስ ወለዱ ዝነበሮ ዘይምርዳእ ኮሌት ጆንስ ዝተባህለት ዓባዩ ኣብ ፖምፓኖ ቢች ፍሎሪዳ እዩ ዓብዩ። ቅድሚ ናብታ ኦንፍሮይ እንዳበለት ትፅውዖ ዝነበረት ዓባዩ ምኻዱ ወዲ 6 ዓመት እንከሎ ነዲኡ ብካራ ንምጥቃዕ ክብል ንኻልእ ሰብ ኣብ ኣካላቱ ጉድኣት ኣውሪዱ ነይሩ እዩ። ኦንፍሮይ ብሰንኪ እቲ ዝፈፀሞ ገበን ኣብ ትሕቲ ዕድመ ዝእረሙሉ ማእከል ክፀንሕ ተገዲዱ እዩ። ወዲ 10 ዓመት ምስ መልአ ወላዲኡ ምስ ጉጅለ ዕፀ ፋርስ ምትእስሳር ስለ ዝረኸቦ ኣብ እቲ ቀይዲ ከም ዝኣቱ ተገብረ። ንዝተወሰኑ ዓመታት ተፈሪዱ ድማ ናብ ዓዱ ከይጥረስ ተወሰነ። እዚ ኩሉ ሕማቕ እንዳርኣየ ዝዓቢ ዝነበረ ኦንፍሮይ ንጠባያቱ ብኣሉታ ክፀርዎ ጀሚሩ። ኣብተን ምስ ዓባዩ ዝቕመጠለን ዝነበረ ግዜያት ናብ ገዛ ትመፅእ ዝነበረት እሞ ግን ካብ ኩሉ ሕማቕ ጠባያቱ ተተመሓየሸ ብምባል ኣብ ቤት ትምህርቲ ምስ ጉጅለ ሙዚቃ ቀፂላ እውን ኣብ ናይ ቤተክርስትያን ናይ መዝሙር ጉጅለ ከም ዝፅምበር ገበረቶ። እተን ጉጅለታት ነዊሕ ከይፀንሐ ግን ኦንፍሮይ ኣብ ልዕሊ ሓደ መምሃርቱ መጥቃዕቲ ኣውረደ። ብኡንብኡ ድማ ካብቲ ቤት ትምህርቲ ተባረረ። ቀፂሉ ናብ ማርጋት ዝተባሃለ ማእከላይ ደረጃ ምስ ኣተወ እውን ንመምሃርቱ ብምጥቃዕ ካብ ትምህርቲ ከም ዝስጎግ ተገብረ። ጠባያቱ መትሓዚ እንዳተሳእኖ ዝመፀ ኦንፍሮይ ዓባዩ ኣብ ግዜ እርጋና መሊሱ ከእርጋን ከሸግራን ጀመረ። ግን ኣምኡ ምስ ዓባዩ ብምኽኻር ናብ ሸሪዳን ዝተባሃለ ስርዓት ዝትሕዝ ማእከል ከእትዎ ተረዳኣ። እቲ ን6 ወርሒ ኢሉ ዝኣተወ ኦንፍሮይ ግን ካብ ትፅቢተን ወፃኢ ጠባዩ ክመሓየሽን ፒያኖን ጊታርን ዝኣመሰላ መሳርሒ ሙዚቃ ክለምድ ካለ። ምስ ወፀ እውን ኦንፍሮይ ኣብ ፓይፐር ዝተባሃለ ካልኣይ ደረጃ ቤት ትምህርቲ ተመዝገበ። ትምህርቲ ብዙሕ ግዱስን ንፉዕን ስለ ዘይነበረ ግን ኣብ 10ይ ክፍሊ ብሰንኪ ሕማቑ ካብ ቤት ትምህርቲ ተባረረ። በቲ ሓንሳብ ኣብቲ ማእከል ከሎ ዝቐሰመን ናይ ሙዚቃ ትምህርቲ ኣቢሉ ድማ ናብ ሙዚቃ ዓለም ተፀንበረ። ናይ ሙዚቃ ህይወቱ ኣብ ሰነ 2013 ኣሃዲሉ ምጅማር ኒውስ ፍሎክ ትብል ንፅል ደርፊ ናብ ህዝቢ ዘርግሐ። ኦንፍሮይ ናብ ሙዚቃ ካኣቱ ዝዓበየ ድፊት ዝነበሮ ኣብ ቤት ማእሰርቲ ዝተፋለጦ ስቶክሌይ ጎልቦርን ብናይ መድረኽ ስሙ ድማ ስኪማስክ ዘ ስላምፕ ጎድ ዝፍለጥ ኣርቲስት ነይሩ። ካብ ማሕቡስ ድሕሪ ምፍትሖም ኦንፍሮይ ናቱ ማይክሮፎንን ስፒከራትን ብምግዛእ ቫይስ ሲቲ ትብል ንፅል ደርፊ ናብ ሰማዕቶ ዘርግሐ። ኦንፍሮይ ካብ ዝነበሮ ናይ ገበናት ህይወት ክወፅእ ሙዚቃ ዓለም ዓብዪ ኣስተዋፅኦ ከም ዝነበሮ እዩ ዝገልጽ ነይሩ። ምስ ጀነቫ ዝተባህለት ዓርኩ ብምዃን xxxTentacion ትብል ቅጽል ስም ተዋህበቶ። ኦንፍሮይ ንኣሽቱ ስራሕ ክሰርሕ ድሕሪ ምጽናሕ ግን ካብታ ጉጅለ ንጹር ብዘይኮነ ምክንያት ተፈለየ። ድሕሪዚ ኦንፍሮይ ንበይኑ ኣዝዩ ከቢድ ናይ ሙዚቃ መስዋዕትታት እንዳኸፈለ ክሳብ 2014 ጸንሐ። እታ ዓመት ድማ ዘ ፎል ትብል ስራሕ ናብ ህዝቢ ክዘርግሕ በቕዐ። ካብ ህዝቢ ድሓን ዝኾነ ግብረ መልሲ ምስ ረኸበላ ድማ ኣብ 2015 ምስ ስኪማስክ ብምዃን ሜምበርስ ኦንሊ ዋን ትብል ሚክስቴፕ ናብ ሰማዕቱ ኣብፅሐ። በዚ ከይተዓግተውን ኣብ 2015 ሉክ ኣት ሚ ትብል ስራሕ ብመገዲ ሮጃስ ዝተባህለ ኣፍራይ ናብ ህዝቢ ዘርግሐ። ስራሓት ኦንፍሮይ ካብ ግዜ ናብ ግዜ ውፅኢታዊ ክኸውን ብምጅማሩ ድማ እታ ካልአይቲ ሜምበርስ ኦንሊ 2 ትብል ሚክስቴፕ ክዝርግሓ ወሰነ። ኦንፍሮይ ብመገዲ ሳውንድ ክላውድ ናብ ህዝቢ ዝዝርግሖ ዝነበረ ደርፍታቱ ብፍላይ መንእሰያት ዓብዪ ተቐባልነት ንምርካቡ ብዝሓየለ ናህሪ ክሰርሓሉ ተበገሰ። ከም ውፅኢቱ ኣብ ሚያዝያ 2016 ዊሊ ወንካ ዋዝ ኖት አ ቻይልድ መርደረር ትብል ስራሕ ናብ እዝኒ ሰማዕቲ ብፅሐ። ሙዚቃዊ ስራሓቱ ኣብ ህዝቢ ብዓብላልነት ተፈታዊ ኮይኑ ምስ ረኸቦ ድማ እቲ ኣብ ኮል ሰንተር ዝሰርሖ ዝነበረ ስራሕ ከቋርፆ ወሰነ። ንስራሕ ክትዕሞ ብምባል ድማ ናብ ገዛ ራፐር ደንዘል ካሪ ገዓዘ። ኣብታ ዓመት ኦንፍሮይ ብስርቅን ክትራንን ተኸሲሱ ናብ ቤት ማእሰርቲ ምስ ኣተወ ብሰንኪ ማእሰርቱ ክዝርግሓ ዝነበሮ ኣልቡም ከይተዘርግሐት ክትፀንሕ ተገደደት። እዝን ካልእ ናብ ግምት ምእታው ድማ ናይ $10,000 ዋሓስ ብምትካል ንግዚኡ ናፃ ከም ዝፍታሕ ተገብረ። ድሕሪ ማእሰርቲ ድማ ነታ ባድ ቫይብስ ፎርኤቨር ትብል ኣልቡሙ ከዓ ናብ ህዝቢ ከም ትበፅሕ ገበረ። እቲ ዝፈትዎ ዓውዲ ካብ ግዜ ናብ ግዜ እንዳበረከተሉ ብምምፅኡ እንጀሩ ዝተኸፍተሉ ኦንፍሮይ ሉክ ኣት ሚ ትብል ደርፉ ኣብ ቢልቦርድ ሆት መበል 34 ደረጃ ኣብ ናይ ካናዳ ድማ መበል 40 ደረጃ ብምቕማጣ ልዑል ሸፈነ ክረክብ ካለ። ምስ ድሬክ ኣብ KMT ዝደርፎ ዝነበረ ዓይነት ራፕ ተመሳሳሊ ብምዃኑን እቲ ፍርቂ ሕብሪ ዝሰተየ ፀጉሩ ምስ ክሩዌላ ዲቪል ዝተባህለ ኣብ The 101 Dalmatians ዝተዋሳእ ገፀ ባህሪ ብምሳሉ ኦንፍሮይ ተጠማቲ ክኸውን ሓገዞ። እቲ ብተደጋጋሚ ዝእሰር ዝነበረ ኦንፍሮይ ካብ ማሕቡስ ክወፅእ ከሎ ክሳብ ብሂወት ዘሎ ብመገዲ ሰሎሙን ሶቦንድ ዝተባህለ ማናጀር ጥራይ ክሰርሕ ከም ዝፍቀዶ ይፈሪሙ ወፂኡ። ክትዑ ኣበርቲዑ ብምፅዓር ድማ 3 ደርፍታት ኣብ ሓደ ግዜ ክዝርግሕ ካለ። ኣብ 2017 ኦንፍሮይ ባድ ቫይብስን 17 ንሰሜን ናይ ስቱዲዮ ኣልቡማት ይሰርሕ ከም ዘሎ ይሃቢሩ። ንሱ ጎድኒ ጎኒ እንዳገበሩ ድማ ኣይ ኒድ ጂሰስ ትብል ሚክስቴፕ ናብ ህዝቢ ዘርግሐ።
باب كل عدمة عسراتات كسب 4 زلوا أمريكان لعل تفتاو نزتري أونفروي أو كل تشحن 10 ميازيع على ملو إندازور زقرب The Revenge Tours زسميه حدا مريت كدلو والسنة انت هنا جن تمريت أما جمرتا بوزح شجرات سلزقاتمو كقاعدة يتخالن اتنا كونسرت مدباتو كم زح حسبوا سلزقة الدمان أبستوري بمملس Revenge تبل أقدمو زرقو حدر فتاة التقل الألبوم زرقها أب سنة نيتما هسال عمد دما Members Only 3 ناب سمعتو أبتها دهرم زرقة حتى 17 تبل ألبومو حبي مخسب زرقة أونفروي ببنتسل أب بيلبورد كاب 30 حدن كسب 9 درجة كحزارو كعلا درجة ألبوم دما 86 شح قدح بمشات مبل كالاي درجة تقمته ولا كوتا ألبوم كاب هايستي بوزح نقفتها زمصاتكون أب سمعتها جن زخونه ألتاو قبر مسيا رغبتن أونفروي أبز قتلت ورحي رولين بيس تبل درفو مس كوداك بلاك بمخنا هزب زرقة مسكرم كلشان 10 ناي مجمريا فيديو كليب ناي لوك ات مي تبل درفو دما ناب دغفتو زرقة لعل تفتاونا سلازري دما كارولين استبالت تكال نحدا ألبوم كساب 6 مليون كبتصح زخل سمع كفرارمو تبقسه أونفروي كسام عطر زبصح እኳ እንተነበረ ድሄሩ ግን ፈቃደኛ ከም ዘይኮነ በመገዲ ማህበራዊ ገጹ ሓበረ ድሕሪ ዝተወሰነ እዋኑን ኣብ ጥቅምት ናይቲ ዓመት ምስ ኪማስ ብምዃን ደርፊ ክዝርግሕ ምዃኑ በመገዲ ኢንስታግራም ሓበረ ኣይፀንሐን ከዓ ኩሉ ሓሳቡ ከም ዘቋረፆን ዘይተፈልጠ ግዜ ካብቲ ዓውዲ ክእለ ምዃኑን ኣፍለጠ ኣብ ሕዳር ነታ ባድ ቫይብስ ፎር ኤቨር ትብል ሰርሑ ብምዝርጋሕ ድማ ኣብ ታሕሳስ ኤጌቶ ክሪስማስ ካሮል ትብል ስራሕ ብሳውንድ ክላውድ ናብ ህዝቢ ዘርግሐ በዘን ኣልቡማት ብዙሕ ኣታዊ ድሕሪ ምርካብ ድማ ኣብ 2018 ሰለስተ ኣልቡማት ሒዙ ክመጽእ ምዃኑ ሓበረ King's Dead تبل درفو مس جوئيل باداس بمسرح نايولكو Shining Like the North Star تبل سرح مشت تغربه راح دوكا بالزيادة لي أونفروي أما قابيت نايتا عامت Sudden Changes بلاكل تنزل زرقها فلاي تاسات تبل درفو اللي علتا فتاونت بمركبة أبكر ميت كسرع كالت اتصلتيت ألبومو أبتاور حب مزرقح دما أبيلبورد أبكر ميت كسرع كاله اتي ببزح قودن تاتو عود زقونا تف زنبره أونفروي توسخت درفتاتنا بهزب المغرب مسكالو ترابرات أو دركا تويتر أي زيتو Ghostbusters Ugly God Voice Falling Down Sunlight on Your Skin Don't Cry Arms Around You Members Only 4 Eritrean كال إنزل تقلّا نتسلن ألبوماتن ناب إذن سمعتو أبتها إتي أبصرحو وفي زنبره أونفروي بوزح نقرات زخصص كوان تنبره بتوت إيتاو زخونا موسيقى سرحاتو جن يشفن اللينيرو ناي حالة $4 مليون جزاء فلوريدا زنبره أونفروي مساف قريتو نبر آيالا بوزح مسمع كم زي نبره ميزقلت داي زبيتاو جهسات مسل كم زخونتن أونفروي ناي سن أمرو تغطات كم زنبره نتزارب زبزح غزي نسا قداي تخون كوان تنبرت ساحة تحلف إلوغن نفسو كقود يفتن كم تنبرت تكس دحر آيالا سانشيز تبالت عرك زمزا أونفروي أبو حدا ولادين يرو أب سنة 2018 ريفا أبس تبال موتور سايكل شيتلو أكابي أمكينو كوفيلن كله سرقتن أمكينو بممتع باسي كفتو مقدال دما معصو كفتام أمكينو زنبره 5 شعب موساد نونفروي بتاعت هاريمو كابتو بوتا تصورو أبتي بوتا وريغوز دحر مركابو ناب حكم ناس توسد أونفروي مرمرة دحر مقبارو بهيوت كم زي يتعبيرو ولكن مستقبل متحاز عليكم مستباولو سلسة تورتورات تتحازو تزينا جن ندقفتون أفكارت موسيقى عالمن عبيك سارا كم زنبره يزقلت زغبركم تخاتلتي مدبات سينما سمرة نلوم زبلنا مدب زينيرو أجيبكم تزناقيكم تماهركم تكونوا سمولو تسفاينا سبسكرايب كومنت شير لايك المقبار بيتزاك تكونوا بخبرون دعدمنا أبقى تالي بخالة حستوصام رغب سلام انتعنان نقول لنا